ሰላም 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 ሰላም፣ ከመይ ትኾኑ? እታ ደሓን ዶ ኣለኹም? ከመይ ውዒልኩም እየ? ሕራይ ኣሕዋት፣ ከምቲ ልሙድ ከዓ መፂናኩም ኣላ። ሎማዓንቲ ኣብ ናይዛ ቆልዓ እሞ ክንርኢ ኢና ደሓን። ኣዝያ ኣብነታዊት ዝኾነት መንእሰይ፣ ብጣዕሚ ክትግረሙ ኢኹም። I hope ሰሚዕኩማ እንተኾንኩም ማለት፣ እቶም ዘይሰማዕኩማ ከዓ ከመይ ጌራ እቲ ግዜኣ ትጥቀመሉ፣ ኣብ ዘላቶ ዕድመ እንታይ ትገብር፣ እንታይ ጌራ፣ ካብ ኣፋ ክንሰምዖ ኢና። ከባቢ 18 ሰዓት ኣብ መዓልቲ እያ ራን ትገብር። ከባቢ 18 ሰዓት ኣብ ጠቕሚ ተውዕለን። So እቲ ጠቕማ ታይም ማናጅመንት ናታ፣ ካልእ ካልእ እቲ ዘለዎ ዓውዲ ኣሰራርሓኣ፣ ብዛዕባ ንእሽተይ ምስ ተዛረብና፣ ብምቕፃል ሓፈሻዊ ትምህርቲ ወይ ከዓ ትምህርቲ ምምሃር ከቢድ ድዩ ኣብ USA? ብዘለኹ ዓዲ ኣብነት ከነምፅእ ኢና። እንታይ እቲ ትምህርቲ ምምሃር ኣዚኻ ከቢድ ድዩ? ማዕረ ክንድኡ ድዩ ኣሸጋሪ? እቲ መንእሰይ ናብኡ ዘይከይድ እንታይ ስለ ዝኾነ እዩ ንዝብል ክንዘራረብ ኢና። ኣብነታት ኣለና። ናይ ብሓቂ ስኬጅዋል ዝኾነ እውን ኣለና። ብእሱ ኢና ክንርኢ ኣሕዋት። ከምቲ ልሙድ እስኪ ንጀምር በዛ ንእሽተይ ቪድዮ ምፂናያ ዘለና ማለት እዩ። ኦኬ። ሰላም። መጀመርያ ሙሉእ ትሕዝቶ ናይዚኣ ቪድዮ ክትርእዩ ምስ ትደልዩ ኣሕዋት፣ ኣብ ኤሪ ካምፕ ቲቪ ኣላትኩም። እቲ ኢንተርቪው ናይዚኣ ክትሰምዕዎ ኢኹም። I hope ንገሊእኩም ካብ ምድቃስኩም ከተስኣኩም እዩ። ንገሊእኩም ከዓ ኮምፕሊትሊ ፕላን ከውፅእ ዝኽእል ኢንተርቪው። Very young፣ ንእሽተይ ኣብ ዕስራታት ትርከብ ዕድመ፣ እቲ ትገብሮን ትብሎን ኣብዚ ናይ ብሓቂ ክትግረሙ ኢኹም። Let's back to ናታ ኢንተርቪው። ሰላም ሰላም፣ ኣብ ርሑቕን ቀረባን ኮንኩም መደባት ኤሪካም ቲቪ ትከታተሉ ዘለኹም ክቡራት ተኸታተልትና፣ ከመይ ኣለኹም? እዚ ህይወት ኣብ ካምፓላ እዩ። እዚ መደብ ኣብ ካምፓላ ዘለዉ ኤርትራውያን፣ ብሓፈሻ ስደተኛታት ዝነብርዎ ኣነባብራ ወይ ዝሰርሕዎ ስራሓት፣ ከምኡ እውን ዝረኽብዎ ዓወታትን ዕድላትን ዘንፀባርቕ መደብ እዩ። ኣብ ናይ ሎሚ ፍሉይ መደብና ሓንቲ ጋሻ ሒዘልኩም መፅየ ኣለኹ። ሓፈሻዊ ድሕረ ባይታኣ ባዕላ ከተላለየና እያ። ክሳብ ሕጂ ኣነ በፂሐዮ ወይ ሰሚዐዮ ዘለኹ ግን ተምሃሪት እያ፣ መምህር እያ፣ ኣካያዲት ስራሕ፣ ጋዜጠኛ፣ ከምኡ ድማ ሞዴሊስት። ናይ ሎሚ ጋሻና ነዚ ኩሉ ዕድላት ኣብ ኣፍሪቃ ኮይና እያ ትሰርሖ ወይ ተከናውኖ ዘላ እሞ፣ ከመይ እዩ እዚ ነገር እዚ? ብሓቂ ኸ እዚ ዕድላት እዚ ኣብ ኣፍሪቃ ኮንካ ክርከብ ይከኣል ድዩ ኣይኮነን ዝብል ሕቶታት ክንምልስ ኢና። ናብቲ ዕላል ከብለኩም እየ። ሰናይ ምክትታል። ሕዝዋ ተምሃሪት፣ መምህር፣ ሞዴል፣ ሞዴሊስት፣ ጋዜጠኛ ወይ ከዓ ሰራሕተኛ። እንደገና on top of ናቱ ከዓ መበል ሓሙሻይ ከዓ ከም ጓል ኣንስተይቲ ከዓ ኣብ ገዛ ትገብሮ ንጥፈታት ማለት እዩ። ስለዚ ረኣዮ፣ ሓሙሽተ ዓይነት ስራሕ ኣሎ ናይዛ ሰብ እዚኣ ማለት እዩ። ፕላስ ናይ ደቂ ኣንስትዮ ኣሕዋት ክህልዉ ይኽእሉ፣ ስድራ ክህልዉ ይኽእሉ፣ ተኣልዮ ትገብሮ ናይ ገዛ ነገር ማለት እዩ። ተምሃሪት፣ መምህር፣ ሞዴሊስት፣ ጋዜጠኛ። ኦኬ፣ ምስኣ ክንላለ ኢና። ዕድሜና ኣኽቢርኪ ብምምፃእኪ ካብ ብልቢ የመስግነኪ። ብመጀመርያ ሽምኪ፣ ድሕረ ባይታኺ፣ ደረጃ ትምህርትኺ፣ ከምኡ ድማ ናይ ስራሕ ህይወትኪ፣ በዚ ክንጅምር። መጀመርያ የቐንየለይ ኤሪካም ቲቪ ናብ መደብኩም ብምዕዳምኩም። ብስመይ ክጅምር፣ ስመይ ሚካል ተስፋይ ይበሃል። ኣብ ኣስመራ ተወሊደ ዓብየ። ካብ ቀዳማይ ክሳብ ሻምናይ ክፍሊ ኣብ ቤት ትምህርቲ ፊንላንድ ሚስዮን ተማሂረ። ካብ ታሽዓይ ክሳብ 11 ኣብ ቤት ትምህርቲ ሳንታ ኣና ወይ ሰማእታት ሰከንዳሪ ስኩል ተማሂረ። ን11 ክፍሊ ምስ ወዳእኩ ናይ ሃገራዊ ጉባኤ ከገልግል ናብ ሳዋ ወሪደ። ብቑዕ ነጥቢ ሒዘ ስለ ዝመጻኹ ድማ ኣብ ኮሌጅ ዓዲ ቀይሕ፣ College of Business and Social Science ተጸንቢረ። 4 ዓመት ናይ ባችለር ዲግሪ ትምህርተይ ወዲኤ ብጆርናሊዝም and ማስ ኮሚኒኬሽን ከም ናተይ ሜጀር፣ ናተይ ማይኖር ከዓ ፖለቲካል ሳይንስ and ኢንተርናሽናል ሪሌሽንስ ማለት እዩ። ኣብዚ ሰዓት እዚ ድማ ግዜ ዘምፅኦ ስደት ተሰዲደ ኣብ ኣፍሪቃ ኣብ ሃገረ ዩጋንዳ ኣለኹ። ኣብ ኤርትራ ከለኹ ኣብ ሚኒስትሪ ኢንፎርሜሽን እሰርሕ ነይረ ከም ጋዜጠኛ፣ መደብ ኣዳሉ፣ ከምኡ እውን ኣርቲክልስ ናይ ኤርትራን ፕሮፋይል እፅሕፍ ነይረ። ኣብ ሰዓት እዚ ድማ ኣብ ዩጋንዳ መፅየ ዘይሓሰብኮ ካብ ትፅቢተይ ወፃኢ ብዙሕ ኦፖርቹኒቲስ ወይ ብዙሕ ዕድላት ፀኒሑኒ ማለት እዩ። ኣብ ኡጋንዳ መፅየ ብዙሕ ዕድላት ኣጋኒፉ ኣሎ። ስለዚ ያ እቲ ሂስትሪ ሰሚዕኩም ኣለኹም። ኣብ ኤርትራ እንታይ ነይራ፣ እንታይ ትገብር ነይራ፣ ኣበይ ተማሂራ። ፅቡቅ፣ ጎበዝ፣ ናይ ብሓቂ ጎበዝ ጎበዝ። ሶ ስቲል ሕጂ ናብ ኡጋንዳ ኣቲና ኣለና። ኣብ ኡጋንዳ ከዓ እንታይ ዓይነት ኦፖርቹኒቲ እያ ረኪባ ዘላ እዚኣ ሓፍትና? ነዚ መደብ እዚ ክገብር ዝገደደኒ ነገር ድሕረ ባይታኺ ምስ ሰማዕኩ እዩ። ምክንያቱ ኣብ ኣፍሪቃ ኮንካ እዚ ክንጠቕሶ ዝፀናሕና ዕድላት ረኪብኪ። እዚ መደብ ድማ ቀንዲ ዕላምኡ እቲ ኣፍሪቃዊ ክንሱ ኣፍሪቃ ኣፍሪቃ ምዃና ኣይተርፋን እዩ ዝብል ሕብረተሰብ ገለ ነገር ሰሚዑ ኣብ ኣፍሪቃ ዘሎ ዕድላት ተሓሲሙ ኣብ ምዕራባዊ ዓለም ከርተት ዝብል ዘሎ መንእሰይና ንዕኡ መልእኽቲ ንምትሕልላፍ እዩ እሞ ነዚ ክንጠቕሶ ዝፀናሕና ዕድላት ወይ ድማ ሞያታት ኣብ ኣፍሪቃ ኮንኪ ኢኺ ትነብርዮ ወይ ትሰርሕሉ ዘለኺ። ብሓቂ ድዩ ኣብ ኣፍሪቃ እዚ ዕድላት እዚ ክርከብ ይኽእል? ምክንያቱ መብዛሕትኦም ሰባት ኣይሰማምዕሉን እዮም። ኣፍሪቃ ኣፍሪቃ እናበሉ ነዚ ዕድላት እዚ ይኸስርዎ እዮም። ብኸመይ ነዚ ዕድላት እዚ ረኺብክዮ? ብዛዕባ እዚ። ሓቅኻ፣ ዝበዝሕ ሰብ ከምኡ እዩ ዝሓስብ፣ ከምዚ ዕድል የለን፣ ወላ ሓንቲ ስራሕ የለን። ምክንያቱ ኣነስ ኣብ ኤርትራ ከለኹ ዋላ እቲኦም መሓዝተይ ዝፈልጦም ሰባት ዝኾነ ቴሌፎን ደዊልካ ድሃዮም ክትገብር ከለካ ሰብ ኣፍሪቃ ከምዚ እዩ፣ ዕድል የለን፣ ከምዚ ምሽ ተስፋ ዘቑርፀካ ዘረባታት እዩ ዝዛረበካ። ግን ባዕልኻ መፂኻ ኤክስፒሪየንስ ክትገብሮ ከለካ ከምዚ ማይንድሰት ናትካ ከማን ይቕየር እዩ። ሓቂ ዘረባ፣ እንታይ ዝብል ኣሎ ምስላ፣ ከምዚ you create your own opportunities ዝበሃል ነገር ኣሎ። ባዕልኻ ኢኻ ናትካ ኦፖርቹኒቲስ ክሬት ትገብር። ሶ ፖይንት እንታይ ኢላ ዘላ መሲልኩም? ራእዮ፣ እቲ ማይንድሴት ናትካ ክትቅይሮ ትኽእል ኢኻ። ሶ ሳምሃው ከምቲ ትብሎ ዘላ ወይ እውን ኣብ ኣፍሪቃ ዕድል የለን፣ ኣብ ከምዚ ከምዚ እዩ፣ እሱ ወላ ኣብ ቦትኡ እንዳሃለወ ግን ናታ ማይንድሴት፣ እቲ ናታ ኣተሓሳስባ ክትቅይሮ ትኽእል እያ። ስለዚ ብምንታይ እያ ክትቅይሮ ትኽእል ትብል ዘላ? ባዕላ ኦፖርቹኒቲ ምፍጣር ማለት እዩ። ስለዚ ወርኤቨር ኣብ ዝሃለኻ ሃሉ፣ ይጥዓም ይሕሰም፣ እንትረፍ ኣብ ልዕሊ መሬት ተሊኻሲ እንታይ እያ ትምህረና ዘላ መስሊኩም? ባዕልኻሲ ስራሕ ድዩ ናብራ ዝኾነ ነገርስ ክትፈጥር ከም ትኽእል፣ ኦፖርቹኒቲ ክትፈጥር ከም ትኽእል እያ ትነግረና ዘላ። እስከ ንስማዓያ። That's good job. Thank you. ኣብ ገዛኻ ኮፍ ኢልካ ዝመፀካ ኦፖርቹኒቲስ ወይ ዕድላት የለን። እቲ ዝመፀልካ ዕድላት ከ ብኸመይ ትጥቀመሉ? እስኻ ከመይ ጌርካ ትተዓፃፀፈሉ? ከመይ ጌርካ ግራብ ትገብሮ? እንተን ዕድላት ከዓኒ ናትካ መንፈዓት ይሓትት እዩ። ሓቂ ዘረባ፣ ዕድላት ኣሎ ድዩ ኣብ ኣፍሪቃ? ልክዕ ኣሎ። ልዕሊ እቲ ትፅበዮ ከማን ብጣዕሚ ብዙሕ ዕድላት ኣሎ። እስኻ ግዜ ሓፅረካ ከማን 24 ሲ ነዊሕ መስለና፣ ከምዚ ኣብ ገዛ ኮፍ ኢልካ ኣብ ስራሕ እንድሕር ተለካ ግን ይሓፅረካ ከማን እቲ ዕድላት ተረኸብካ። So yeah. ኣብታ ዝጠቐስክያ ስለዚ ራይ ስቲል ነቲ 24 ከማን ከም ዝሓፅራ፣ ምክንያቱ ብዙሕ ኣብ ኣፍሪቃ ዕድል የለን ዘይኮነስ ዕድል ዘይተኣደነ ዕድል ከም ዘሎ ገሊፃ። እቲ ተዋሂብና ዘሎ ሰዓት ከማን እቲ ብተፈጥሮ 24 ሰዓት ዘሎ ሲ ሓፂር ምዃኑ እያ ትገልፀልና ዘላ። እንታይ እዩ ሕፂርዎ? እቲ ዕድላት እቲ ሓደ ክገብር፣ እቲ ሓደ ክትገብር፣ እቲ ሓደ ክትገብር ሲ ብዙሕ ብዙሕ ዓይነት ኦፖርቹኒቲ ፈጢራ ስለ ዘላ ማለት እዩ። ጎበዝ። ክሓተኪ ኣብኡ ከለኹ ማለት እተን 24 ሰዓት ተጠቂምካለን ክትብሊ ፀኒሕኪ። ኣነ እውን ክሓስቦ ዝፀናሕኩ ንሱ እዩ። ግዜኺ ከመይ ትጥቀምሉ? ማለት ተምሃሪት ኢኺ፣ ተምሃራይ ኮንካ ናይ ትምህርቲ ዘድልየካ ነገራት ክትዳሎ ግዜ የድልየካ እዩ። ምክንያቱ ብፍላይ ኣብዚ ዓዲ እቲ ናቶም ካሪክለም ኣዝዩ ከቢድ እዩ። ትምህርቲ ከይድካ ክትዳሎ ነዚ ግዜ የድልየካ። ሰራሕተኛ ኢኺ፣ ኣብዚ ዘለናዮ ትካል ከም ኣካያዲ ስራሕ ኮንኪ ትሰርሒ ኣለኺ። ንዕኡ እውን ርእሱ ዝኸኣለ ግዜ ከድልየኪ እዩ። መምህር ኢኺ እውን፣ ትምህርዮም ቆልዑ ከም ዘለዉ ሰሚዐ ኣለኹ። ብዛዕባኦም ከተዳሉ እውን ግዜ ከድልየኪ እዩ። ሞያኺ እውን ጋዜጠኛ እዩ። ኣብዚ መደብ እዚ እውን ንእግረ መንገዲ ኣብኡ ከለኹ ከመስግነኪ ይፈቱ። ሒዝክዮ ዘለኺ መደብ ምናልባት ኣብ እዝኒ ተኸታተልቲ ኣይበፅሐን ዘሎ። ኤርትራ ኣብ ዓለም ንክትፍለጥ ሒዝክዮ ዘለኺ መደብ ንዕኡ እውን ርእሱ ዝኸኣለ ግዜ የድሊ እዩ። ብዓብዩ ድማ ከምቲ ሎሚ ንዘራረበሉ ዘለና ርእሲ ሞዴሊስት ኢኺ። ሞዴል ክትከውን ድማ ሜክኣፕ ጌርካ ክዳን ቀይርካ ምውፃእ ዘይኮነ ብዙሕ ብዙሕ ዘድልየካ ነገራት ኣሎ። ነዚ ኩሉ ከመይ ኢኺ ተከናውንዮ? ከም ጓል ኣንስተይቲ እውን ኣብ ገዛ ኮንኪ ዝግበር ነገር ኣይሰኣንን። ልክዕ ልክዕ ኣሎ። ፀብሒ ሰራሕኩ፣ ገለ ገበርኩ ገለ። ስለዚ ግዜኺ ከመይ ጌርኪ ትጥቀምሉ? ብሓቂ ከቢድ እዩ ብጣዕሚ። ብሕልፊ ሓንሳብ ሓንሳብ ከምዚ ክትሰርሕ ክትመሃር ገለ ውዒልካ ሙሉእ መዓልቲ ገዛ ምስ ኣተኻ እዩ ሽዑ ዝርድኣካ። እሞ ኣብዚ ዓዲ ብቦዳ ኢኻ ትንቀሳቐስ፣ ኣሎ እቲ ሓርጎፅጎፅ ናቱ ኣለዎ። ግን ጀነራሊ እንድሕር ድሌት ኣሎ ኩሉ ግዜ መንገዲ ኣሎ። ድሌት ጥራይ ክህልወካ ኣለዎ። ናይ ንግሆ ትምህርቲ እየ፣ ናይ ንግሆ ናይ ምሸትን። ዝበዝሕ ክላሰይ ካብ 8 ይጅምር ኣብዚ ኢስት ኣፍሪካ ኢንተርናሽናል ዩኒቨርሲቲ። ብባችለር ዲግሪ ናይ ኮምፒውተር ሳይንስ እየ ዝምሃር ዘለኹ። ንግሆ 8 ክሳብ 4 ኩሉ ግዜ ትምህርቲ ኣለካ። ሓንቲ ሰዓት እያ እቲኣ ናትካ ብሬክ ማለት እዩ፣ ካብ 1 ክሳብ 2 ወይ ካብ ፋዱስ ክሳብ 1። ብዝተኻእለኒ መጠን እቲ ናይ ትምህርቲ ግዜ ኣብቲ ትምህርቲ እየ ክውድኦ ዝፍትን። ዋላ መፅናዕቲ ድዩ፣ ዋላ ኣሳይመንት ድዩ፣ ዋላ ዘሎ ማለት እዩ። ምክንያቱ ኣሎ ብሬክ ተዋሃቢኻ ኣብ መንጎ ክላሳት ሓንቲ ሰዓት ገለ ኣሎ። ኣብ ከምኡታት ሕጂ I try my best እቲ ግዜ ክጥቀመሉ። ከምዚ ሕጂ እንድሕር እዚኣ ተዘይገይረያስ ምሸት ኣይረኽበላን ግዜ ኢለ ስለ ዝሓስብ ማለት እዩ። 4 ምስ ወፃኹ ካብ ትምህርቲ ዳይሬክትሊ ናብቲኦም ዝምህሮም ቆልዑት እየ ዝኸይድ። ካብ 4 ክሳብ 7 እየ ዝምህሮም። ኣብኡ ምድላው ከምዚ እወ ምድላዋት ግድን ግድን ኣድልየካ ምድላዋት። ንዓይ እንታይ ይጠቕመኒ፣ ዝበዝሕ ግዜ ንግሆ እየ ዝትስእ። ሕጂ ካብ 6፣ 5:30 ክሳብ 8 እኹል ግዜ ኣለኒ ናይ ሙሉእ መዓልቲ ኣዳልየ ክሓድር። ምሸት ከዓ ብመጠኑ ኣምስየ ኣይድቅስን እየ። I mean ብጣዕሚ ኣይምስን እየ። እወ። So እወ ናብቲኦም ቆልዑት ምስ ከድኩ፣ ኣብዚኣ ሜንሽን ክገብራ፣ እቲ ቆልዑት ምምሃር ከም ብዕላማ ዝሓዝክዎ ስራሕ እዩ። ምክንያቱ ከም ቴራፒ እዩ። ትምህርቲ ጥራይ ዘይኮነስ ዋላ ኣብኡ ዘዕልሉኻ ሓንሳብ ካብቲ ናትካ ሌቨል as an adult ኣውርድ ኣቢሎም ሲ ቆልዓ ይቕይሩኻ እዮም። ቴራፒ እዩ ማለት እዩ። ሕጂ እሳ ዳርጋ ብሬክ ሪፍሬሽመንት ናብቲ ካልእ ስራሕካ ክትኣቱ። ካብ 7 ክሳብ 10 ዝበዝሕ ስርሐይ ናይ ጋዜጠኝነት ወይ ድማ እዚ ናይ ኤሪካም ቲቪ የካይዶ ማለት እዩ። መዓልተይ በዚኣ ትውዳእ። እወ። ብጣዕሚ ፅቡቅ እዩ፣ ብጣዕሚ መሳጢ እዩ። ኣነ እውን ኣብዚ ዝበልክዮ ሓሳብ ይሰማምዐ። ዋላ So ርኢኹማ እታ ግዜ ከመይ ገይራ ሰላሊዓታ ነታ መዓልቲ፣ ድልየት እንተሎ መንገዲ ኣሎ። እታ ኮንሰፕት እዚኣ ንባዕላ ዓባይ ነገር እያ ኣሕዋት። ድልየት እንተሊካሲ መንገዲ ብዙሕ ኣሎ። ናብዚ ናይዚ ዓዲ ኣመሃራ ስታይል ስለ ንመፅእ ኣብዚኣ ተመርኪስና ኢና፣ ካብዚኣ ኢና ተበጊስና ክንዛረብ ማለት እዩ። እንድሕር ንስኻ ክትመሃር ትደሊ ኮንካ ወይ እውን ሓደ ደረጃ ክትበፅሕ እንድሕር ትደሊ ኮንካሲ መንገዲ ኣሎ። So ኤክስኪውዝ ምፍጣርሲ በቃ ገበን እዩ ኢና ንብል ዘለና። ምኽንያት ክትፈጥር ኣይትኽእልን ኢኻ። በቃ ምኽንያት ዝበሃል የለን። እተን 24 ሰዓት እዚ ሓፍትና ኣለኩም ትምህረና ኣላ። እዚኣ በቃ ኣዝያ ብሱል ዝኾነ ኣሰራርሓ፣ እዚ እውን ብሉፅ ዝኾነ ስኬጅዋል እያ ትነግረና ዘላ። So ትገብሮ ኣላ። እንታይ ይበሃል ኣሎ መሲልኩም ኣሕዋት? ቅዱስ ቅንኢ ዝበሃል ኣሎ። ቅዱስ ቅንኢ ንፅቡቕ ማለት እዩ፣ ንሕማቕ ዘይኮነ። ቅዱስ ቅንኢ ንፅቡቕ ክትቀንእ። How she is doing፣ እዛ ሰብ እዚኣ ሲ ከመይ ገይራ ከምዚ ትገብሮ ኣላ? Why not ኣነ? ስለምንታይ ኣነ ኸ እዚ ከማልእ እንዳኸኣልኩ? ኦኬ፣ ሰዓት 5:30 ናይ ንግሆ ትስእ ኢላትና ኣላ። ስጋብ ሰዓት 10 ኣብ ስራሕ ኣላ። ካብ ሰዓት 8 ካብ ገዛ ወፂኣ ሲ ካብ ሰዓት 8 ስጋብ ሰዓት 10 ኣብ ስራሕ ኣላ ማለት እዩ። ራእይዎ፣ ኦልሞስት እንድሕር ርኢኹሞ 14 ሰዓት፣ 15 ሰዓት ማለት እዩ። ፕላስ ምስ ተስኣትሉ እንድሕር ደሚርካ ኣሎ 17 ሰዓት፣ 18 ሰዓት ራን ኦቨር ትገብር ኣላ። So ክንደይ ሰዓት እያ ክትድቅስ እዛ ሰብ እዚኣ? ኣነ ኣቨሬጅ ሜይቢ 5 ሰዓት እያ ኣነ ኣቨሬጅ ክትድቅስ ትኽእል። ምክንያቱ ምድላዋት ኣሎ፣ ምድቃስ ኣሎ፣ ምሕፃብ ኣሎ፣ ቁሩብ ሪላክስ ኣሎ፣ እቲ ናይ መግቢ ምብላዕ ኣሎ፣ ኩሉ ኣብ ግምት እቲ ከዓ ካብ 5 ሰዓት ንላዕሊ ኣይነውሓን እየ ናይ ሓፍትና ድቃስ ማለት እዩ። ስለዚ ድልየት እንተሎ መንገዲ ኣሎ። ስለዚ ወል ስኬጅዋል ዝኾነ ናይ ኣመሃህራ ናይዚ ዓዲ ስታይል እውን ስለ ዘሎ ብሓፂሩ 2 ሰዓት 3 ሰዓት እንዳኸድካ ኣብ መዓልቲ ንኣርባዕተ መዓልቲ so ሓደ ዲግሪ ድዩ ሓደ ማስተር ክትገብር ከም ትኽእል ኢና ክንዛረብ ኣብ መወዳእታ ማለት እዩ። ኣሕዋት ንስማዓያ። ብሃይማኖታዊ ደረጃ 24 ሰዓት ኣምላኽ ክበና እንከሎ እኹል እዩ። ግን ከመይ ጌርና ንጥቀመሉ እዩ እቲ ወሳኒ። ኣብኡ ከለኹ ግን እግረ መንገደይ ከም መንእሰይ ኣይፀልወክን፣ ብፍላይ እዚ ማሕበራዊ ሜዳታት ከም በዓል ቲክቶክ ገለ ቀልጢፉ ዝድቅስ መንእሰይ የለን። እወ እወ። ሕጂ ትቃለሲ ዲኺ ዘለኺ ዋላ ካብኡ ሓራ ኢኺ? ብዘይ ቀልዓለም ብዘይ ሓሶት ቲክቶክ ኣይጥቀምኒ። ሕጂ ሓደ ብስራሕ ዘገድሰና ነገራት ስለ ዘሎ ኣብ ቲክቶክ ክኣቱ ጀሚረ ክርኢ ነገራት። And ብዓብዩ ከዓ እዚ ኣብዚ ሰዓት እዚ ሒዝዮ ዘለኹ ናይ ሚስ ዩጋንዳ ውድድር ኣብ ቲክቶክ ኣሎ እቲ ቮት። So ንዕኡ ኢልካ እውን ከይፈተኻ ናብቲ ሶሻል ሜድያ ኢንዳልጅ ትገብር ኢኻ እምበር ሊሚት ትገብረሉ እየ ሓቂ ዘረባ። ከምዚ ኣብ ዝበዝሕ እዋን ከማን ኤግዞስት ገብረኒ እዩ ንዓይ። ስክሮል እንዳገበርካ ክትርኢ ሪልስ ዝጠቕመካ ትረክብ ኢኻ። ዝበዝሕ ግን ዘይጠቕመካ እውን ዝበዝሕ ግን ከምዚ ኢንተርቴይን ትኸውን ዘለካ መስለካ እምበር ዳይቨርት እዩ ዝገብረካ ከማን ሞር፣ ዋላ ላይፍ ስታይልካ፣ ዋላ ኣዘራርባኻ፣ ዋላ ኣከዳድናኻ፣ ኩሉ ነገር ማለት እዩ። So yeah፣ ኣብዚ ናይ ሶሻል ሜድያ ብዙሕ ኣይኮንኩን። ተስፋ ይገብር ተኸታተል። So ሪያ ሰሚዕኩማ፣ ኣብ ሶሻል ሜድያ ቲክቶክ ይኹን ካልእ ብሓፈሻ ሞስትሊ ሕጂ ነቲ ናታ ኣድቨርታይዝመንት ነቲ ሚስ ኡጋንዳ ንዝብል ንዕኡ ነቲ ኣድቨርታይዝመንት እየ ቀሪበዮ ዘለኹ እምበር ኣነ ከምዘይገብር እያ ትብል ዘላ። ራእዮ ትሪኦ ኣለኹም ዶ? ዋላ ኣዘራርባኻ፣ ስታይል ናትካ፣ ኣለባብሳኻ ክቕይረካ ከም ዝኽእል እቲ ሶሻል ሜድያ ማለት እዩ። ስለዚ ሶሻል ሜድያ ንምንታይ ከም ንጥቀመሉ ክንፈልጦ ዘለና እያ ትብል ዘላ፣ ክንፈልጦ ኣለና፣ ካልእ ኣይኮነን። So ንሓፍትና ኣብዚ ከለኹም ቅድሚ ናብቲ ናይ the way ናይ ኣሜሪካን ወይስ ቅድሚ ምእታውና ንሓፍትና እዚኣ እታ ናቶም ቻነል፣ ፕሊስ ኣሕዋት ኣብቲ ናቶም ቻነል ከድኩም ኣተባብዕዋ። እቲ ናይ ካምፓላ፣ ላይፍ ኢን ካምፓላ ዝብል ኣብኡ ሰርች ጌርኩም ክትዝምረፅ ዲ ምርጫ ምረፁላ። ኣሆብ ትዕወት፣ መፃኢኣ በቃ ውሕስ ደስ ዝብል ፕላናት ከም ዘለዋ፣ ንፍዕቲ ኢልና ንዓኣ ክንሓልፋ ኢና። ካልእ ሸር ክገብረኩም ኣሕዋት እንታይ እዩ? ኦኬ፣ ላይክ ኦልሬዲ ምሂራህና ብዛዕ ግዜ ተማሂርና ኢና ኣሕዋት። እዚኣ ሸር ክገብረኩም፣ እዚኣ የስ ኣሆብ ትረአ ኣላ። So ንኣብነት ንስኻ ኣብ USA ትመፅእ፣ ኦኬ፣ ኣብ ኣሜሪካ እንድሕር መፂኻ ኦፍ ኮርስ ባክግራውንድ ክህልወካ ክእል፣ ሃይ ስኩል ወዲእካ ክትመፅእ ትኽእል ኢኻ፣ ሃይ ስኩል ዘይወዳእካ ክትከውን ትኽእል ኢኻ። ኩሉ ኣብ ቦትኡ ኣሎ። ሃይ ስኩል ኣይወዳእካ ንበሎ፣ ብኦም ክንጅምር። ሃይ ስኩል ከይወዳእካ እንድሕር መፂኻ ዕድመኻ ስለ ዝሓልፍ፣ ዕድመኻ ንእሽተይ እንድሕር ኮንካ ፅቡቕ ናብ ሃይ ስኩል ትኣትኻ። ዕድመኻ እንድሕር ልዕሊ 21 ዓመት ወይ ከዓ ልዕሊ 20 እንድሕር ኮንካ ግን እንታይ ኢኻ ክትከይድ መሲልኩም? ሃይ ስኩል ቀዲምካ ክትውዳእ ኣለካ ኣብዚ ዓዲ ማለት እዩ። ኦኬ፣ ወዲ 20 መፂኻ ሃይ ስኩል ከይድ። ሃይ ስኩል ዝበሃል ኣሎ፣ GED ዝበሃል ኣሎ። ብዛ ዓዲ GED ኣብተን ንእሽተይ ኮሚኒቲ ኮሌጃት ኣብአን ከይድካ GED ማዕረም ከም ሃይ ስኩል ሰርቲፊኬት ኣብኡ ከይድካ ኦልሞስት ኣን ኣቨሬጅ ዳርጋ ናይ ዓመትን ገለን ክሳብ 2 ዓመት ተደንጎኻ፣ ዓመትን ገለን ክሳብ 2 ዓመት ተደንጎኻ እታ GED ትበሃል ትውዳእ። ስለዚ እታ ዓመት ድያ ዓመትን ገለን GED ምስ ወዳእካ ሃይ ስኩል ሰርቲፊኬት ሒዝካ ኣለኻ ማለት እዩ። ዘን ሃይ ስኩል ሰርቲፊኬት ሒዝካ ምስ ከድካ ናብ ኮሚኒቲ ኮሌጅ ኣሎ። ኮሚኒቲ ኮሌጅ ክበሃል ከሎ ናይቲ ዘለኻዮ ዓዲ ወይ ከዓ ከተማ ኮሌጅ ኣሎ። ናብኣ ከይድካ ፈተና ትገብር። እቲ ፈተና እንታይ እዩ? ሞስትሊ ምክንያቱ ላይክ ቋንቋ ናይ እንግሊሽ ናትካ፣ ቤዚክ ዝኾነ ማትስ ኢኻ ትፍተን። ሕጂ እቲ ፈተና ብጣዕሚ ቀሊል እዩ፣ ብጣዕሚ ኣዝዩ ቀሊል እዩ። ሽዑ ነቲ ፈተና ምስ ተፈተንካ ካብኡ ልዕሊ ተዘይተጋግየ ልዕሊ 60 ፐርሰንት እንድሕር ኣምፂኻ ሽዑ ሬጉላር ክሬዲት፣ ሶሪ፣ ሬጉላር ዝኾነ ክሬዲት ኣዋርስ ናይ ኮሌጅ ትጅምር። ክደግማ፣ ምናልባት እንተዘይሓሊፍካ ክደጋግሞ ትኽእል ኢኻ። ፀገም ዝበሃል የብልካን ኣሕዋት። እቲ ዝፅናዕ ስታዲ ጋይድስ ክቡኻ እዮም፣ ናይቲ እንግሊሽ እዩ። እተን ኣርባዕተ ሪዲን፣ ራይቲን፣ ሊስኒን፣ ግራመር እዚአን ኢኻ ትፍተን። ሪዲን፣ ራይቲን፣ ሊስኒን፣ ግራመር እዚአን ኣርባዕተ ኢኻ ትፍተን። ብጣዕሚ ቀሊል እዩ ኣሕዋት። ክቡኹም እዮም። ከይድኩም ሃቡና ምስ በልኩም ሓንቲ ፔፐር ኣላ ትወሃብ፣ ንዓ ኣፅንዕ ኣፅንዕ ተብላ፣ the same similar ትሕቶ ኣሎ። ንዐን ወዲእካ ከይድካ ፈተና ትፍተን። ኣይዝክሮን እየ ክንደይ እዩ እቲ ፐርሰንተጅ፣ ደሓን ንበሎ እንተ 55፣ ኣብ መንጎ 55 ክሳብ 60 ፐርሰንት እየን ዘድልያኻ። ንዐን ምስ ሓለፍካ ናብ ኮሌጅ ትኣቱ። እንተዘይሓሊፍካ ግን ክደጋግሞ ትኽእል ኢኻ ማለት እዩ። ኦኬ፣ ሓሊፍካ ኣለኻ። ምስ ሓለፍካ እንታይ ኣሎ ዝውሰድ መሲልኩም? እንግሊሽ ኣሎ። እንግሊሽ 121፣ 122 ገለ ዝበሃል ኣሎ እንግሊሻት ዝውሰድ። ምክንያቱ እቲ ናህና ኣፃሕፋ ክንፅሕፎ ዘለና ሓደ ፔጅ፣ ክልተ ፔጅ፣ ሰለስተ ፔጅ፣ ኣርባዕተ ፔጅ እናበለ ናይ እንግሊሽካ ኣን ኣቨሬጅ ምክንያቱ ሃይ ስኩል ኣብዚ ስለ ዝወዳእካ ኣን ኣቨሬጅ ክልተ ሰሚስተር ንበለን ሓደ ዓመት ትወድእ። እዚ ሓደ ዓመት ክብል ከለኹ ከዓ እንግሊሽካ እንታይ ቤዚክ ክጅምር ትኽእል ኢኻ፣ ኣድቫንስ ኣሎ፣ ሶሪ፣ ቤዚክ፣ ኢንተርሚዲየት፣ ኣድቫንስ። ቤዚክ ማለት እቲ ታሕቲ ኢኻ፣ እንተ ሓሚቅካ ካብ ታሕቲ ትጅምር ትኽእል ኢኻ። ደን ኢንተርሚዲየት ማእከላይ፣ ድሕሩ ኣድቫንስ፣ ሰለስተ ደረጃ ኣለወን። ናይዚአን ንስኻ እንተ ደመኸምካ እንተ ሓመቅካ ኣብ ዓመት ክትውድአን ትኽእል ኢኻ። ምክንያቱ GED ወዲእካ ኢኻ። ስለዚ ሃይ ስኩል ኣብዚ ዓመትን ገለን ወዲእሃልካ፣ እንደገና ኣብኣ ኸ ዓመትን ገለን ወዲእሃልካ ንበለን፣ ተደማሚረን 3 ዓመት ይኾና። 3 ዓመት ክብል ከለኹ ኣነ ቅድሚ ኮሌጅ ምጅማርካ ግን ሃይ ስኩል ካይወዳእካ ዝመፃኻ ሰብ ጥራሕ ይዛረብ ዘለኹ። ፍሬሽ ጀሚርካ ኣለኻ፣ ዋላ ሻውዓይ ምፃእ፣ ሻዱሻይ ምፃእ፣ ሓምሻይ ክፍሊ ምፃእ ማለት እዩ። ሲምፕል እዚኣ ይዛረብ ዘለኹ ኣብቲ መንእሰይ። ስለዚ ንስኻ ኣብዚ ሰዓት እዚ እቲ ክላሳት ትምህርትኻ እቲ ክላሳት ስራሕካ እውን ኣይተቋርፅን ኢኻ። ሜይቢ እቲ ክላሳት ሓንቲ ክላስ ክትወስድ ከለካ 3 ክሬዲት ኣዋርስ ዘለዋ፣ ሓንቲ ክላስ ክትወስድ ከለካ እንተነውሐት ሰዓትን ፈረቓን ኢኻ። ስለዚ ንኣብነት ሰኑይን ረቡዕን ትወስዳት ሓንቲ ክላስ፣ ሰኑይን ረቡዕን ሰዓትን ፈረቓን ሰዓትን ፈረቓን ማቸን ዝገብራ። እንደገና ከዓ ሰሉስን ሓሙስን ከዓ ኣለዋ ሓንቲ ካልኣይቲ ክላስ፣ እሰን ከዓ ሰዓትን ፈረቓን ሰዓትን ፈረቓን። ናይ ንግሆ ክትገብሮ ትኽእል ኢኻ፣ ናይ ምሸት ክትገብሮ ትኽእል ኢኻ፣ ሚድደይ ክትገብሮ ትኽእል ኢኻ። ምስቲ ናትካ ስራሕ ስኬጅዋል ከተመዓራርዮ ትኽእል ኢኻ። ስለዚ ክንደይ ክላስ ትወስድ ኣለካ ኣብ ሰሚስተር ማለት እዩ? ክሳብ ሰለስተ ክላስ ኣርባዕተ ክላስ ትወስድ ትኽእል ኢኻ። ንግሆ ሰዓት 9 ናብታ ቤት ትምህርቲ እንድሕር ኣቲኻሲ፣ ሰለስተ መዓልቲ እንድሕር ኣብኣ ጌርካሲ ክልተ ክላስ ወሲድካ ኣለኻ። ደን ሰኑይን ረቡዕን ምስ ኣማች እንድሕር ጌርካ፣ እንደገና ሰሉስ ከዓ መፂኻ ከዓ ኣናዘር ክልተ ክላስ ትኸይድ ኣለኻ። ንሳ ከዓ ሰሉስ ምስ ሓሙስ እያ ማች ትገብር። እታ ሓንቲ ክላስ ሰኑይ ምስ ወሰድካስ ረቡዕ ከዓ ካልኣይቲ ትደግመላ ማለት እዩ። ኣርባዕተ ክላስ ወሲድካ። ኣርባዕተ ክላስ እንድሕር ወሲድካ ኣብዛ ሰዓት እዚ 4 ክረዲት ኣዋርስ ማለት እዩ። ኣርባዕተ ክላስ ፉል ታይም ኢኻ፣ 12 ክረዲት ኣዋርስ ይሕሰብ እዚ። 12 ኣብ ሓንቲ ሰሚስተር 12 ክረዲት ኣዋርስ ትወስድ ኣለኻ ማለት እዩ። ሕጂ ነዚኣ እንግሊሽ ምስ ወዳእካ ሽዑ ናብዚ ትጅምር ንህለኩም ኣሕዋት። ነቲ እንግሊሽ ምስ ወዳእካ ምስ ጸፈፍካ ነዚ ትጅምር። ቀዳማይ ዓመት ሰሚስተር ንኣብነት እዚኣ ናይ ፋይናንስ ዲግሪ ፑል ዝገበርኳ እያ። ቀዳማይ ዓመት፣ ካልኣይ ዓመት፣ like okay sorry, like first semester፣ ቀዳማይ ዓመት፣ ካልኣይ ዓመት፣ ሳልሳይ ዓመት፣ ኣብዚኣ ንህለኹም ራብዓይ ዓመት፣ 4 ዓመት። ኦኬ፣ ቀዳማይ ዓመት first semester and second semester። እዚ ከዓ ብዘይካ እቲ ዕረፍቲ ኢና ንወስድ ዘለና። ኦልሞስት 8 ወርሒ ጥራሕ ኢና ንዛረብ ዘለና። ሳመር ካይወሰድካ ኢና ንዛረብ ዘለና። ሳመር እውን ኣይትወስድን ዘለኻ። ሳመር እንድሕር ኣብዚ ደጊምካሉ ወሲድካዮ፣ ኣብታ ዓመት ሰለስተ ሰሚስተር እንድሕር ወሲድካ፣ ኢንስተድ ኦፍ 4 ዓመት ዝወሰደልካ እቲ ቤት ትምህርቲ፣ እቲ ትምህርቲ ኣብ 3 ዓመት እቲ ዲግሪ ክትሕዞ ትኽእል። ኦኬ፣ እዚ ግን ምስ ስራሕ ኢኻ ዘለኻ ኢና ንብል ንሕና። እንዳሰራሕካ ሪላክስ እንዳኸድካ ኣብ ቀዳማይ ዓመት ንህለኩም ኣብ ቀዳማይ ሰሚስተር ክንደይ ክላስ ትወስድ ትኽእል ኢኻ? ንኣብነት ሓደ፣ ክልተ፣ ሰለስተ ትርእይዎ ኣለኹም ፅሑፍ ናተይ ማለት ኣብዚአን ሰለስተን ክትወስደን ትኽእል ኢኻ ቀዳማይ ሰሚስተር። ደን ኣብታ ካልኣይቲ ሰሚስተር ከዓ ልክዕ ከምኡ ሓደ፣ ክልተ፣ ሰለስተ ክላስ ትወስድ ትኽእል ኢኻ፣ ወይ ኣርባዕተ ክላስ ትወስድ ትኽእል ኢኻ። ክሳብ ኣርባዕተ እንድሕር ወሲድካ 12 12 ማለት እዩ። ስለዚ ኣብዚ 12 ተወሲድካ፣ ኣብዚ 12 እንድሕር ወሲድካ 24 ወሲድካ ኣለኻ። ሲምፕል። 24 24 ኣብ ዓመት እንድሕር ወሲድካየን ብምሉአን እተን ክላሳት ኣብ 8 ወርሒ እያ እታ ዓመት ከዓ እታ ትመሃራ 8 ወርሒ ጥራሕ እያ። ራእይዋ ሕጂ ቀዳማይ ሰሚስተር እነ ካልኣይ ሰሚስተር ኣብዘን ክላሳት እዚኣተን ክትውድእ ትኽእል ኢኻ። ደን ካልኣይ ሰሚስተር ከዓ ልክዕ ከምኣ ንህልዋኩም ኣብዚኣ 1 2 3 4 ኣብ ካልኣይ ዓመት ማለት እዩ። እንደገና ኣብታ ካልኣይ ዓመት ካልኣይቲ ሰሚስተር ከዓ ሰከንድ ሰሚስተር ከዓ ንህልዋኩም ኣርባዕተ 1 2 3 4። ጃምፕ ሳልሳይ ዓመት እዚኣ እነን ሳልሳይ ዓመት ካልኣይ ሰሚስተር፣ ሽዑ ራብዓይ ዓመት ከዓ እዚአን እን ፋይናል ራብዓይ ዓመት። ሶ ሕጂ ናብዛ ታሕቲ ክንወርድ ኣሕዋት። ኣብታ ቀዳመይቲ ዓመት ፈርስት ይርካ ንስኻ ካብ 0 ክሳብ 29 ክረዲት ኣዋርስ ተሒዝካ ኦልሞስት ክንደይ ክላስ እየን ኣብዚኣ መሲልኩም? ኣብዚኣ ሲ ራእይወን ኦልሞስት ኣርባዕተ ኣርባዕተ ሸሞንተ ዳርጋ ንኣቨሬጅ ትሽዓተ ክላስ ማለት እዩ። ትሽዓተ መፅሓፍ ዶ ክንበል ትሽዓተ መፅሓፍ ትውዳእ ኣለኻ ንበለን። ኣብታ ካልኣይቲ ዓመት ካብ 30 ክሳብ 59። ደን ኣብታ ሳልሳይቲ ዓመት ከዓ ትድምር እዩ ዘሎ እንደገና ካብ 60 ክሳብ 89። ራብዐይቲ ዓመት ካብ 90 ክሳብ 120። 120 ክረዲት ኣዋር የድልየካ። ሓንቲ ክላስ ኣን ኣቨሬጅ ሰለስተ እያ ትሕዝ። 120 ክረዲት ኣዋር እንድሕር ሒዝካ ባችለር ዲግሪ ወይ ከዓ BA ሒዝካ ኣለኻ ማለት እዩ። ቨሪ ማች። እዚ ቀዳማይ ዓመትን ካልኣይ ዓመትን እንተተኻኢሉ ኣብቲ ኮሚኒቲ ኮሌጅ ክትወስዶ ኣለካ። ምክንያቱ ኣብኡ ዝሓሰረ እዩ፣ ኣብኡ ዝቐለለ እዩ፣ ነቲ ኮንቪነንት ማለት እዩ። ደን እቲ ሳልሳይን ራብዓይን ግን ኣብቲ ዝኾነ ጥቓኻ ዘሎ ዩኒቨርሲቲ ናብኡ ሙቭ ትገብር። እዚ ገንዘብ ትኸፍለሉ ዶ ንዝብል ሕቶ ዲፐንድ ናትካ ኣታዊ እዩ ኣሕዋት። ኣታዊኻ እንድሕር ላዕሊ ኮይኑ ገንዘብ ክትከፍል ኢኻ። ኣታዊኻ እንድሕር ደሓን ኮይኑ ግን ገንዘብካ ኣይትኸፍልን ኢኻ። ክንደይ ኣለዎ ምሳና ገንዘብ ሳንቲም ካይከፈሉ ተምሃሮ ዝወድእዎ ማለት እዩ። ምናልባት ካብዚ ንላዕሊ ንማስተር ክኸይደ እንድሕር ኢልካ 120 ዘላ ንማስተር ክንደይ ኣለኻ? 30 ክረዲት ኣዋርስ ትውስኸላ ኣላ። 30 እዚኣ ራእይ ናይ ሓደ ዓመት ማለት እዩ። ሰብ 150 ክረዲት እንድሕር ጌርካ ማስተር ዲግሪ ይህልወካ ማለት እዩ። That's all። ስለዚ እዚኣ እያ እታ ሕቶሲ፣ እዚኣ እያ እታ ትምህርቲ ትበሃል። እዚኣ ንህልወኩም ተን ክላሳት ኩለን እንድሕር ቆፂርኩመን እዚኣተን እየን ኩለን። ንኣብነት ናይ ፋይናንስ ዲግሪ ኣብዚኣ ኣለካ፣ ኣብዚኣ ኣለዋ፣ ከባቢ ኣርባዕተ ኣለዋ፣ ኣብዚኣ ኣርባዕተ ኣለዋ፣ ኣብዚኣ ኣርባዕተ ኣለዋ፣ ኣብዚኣ ኣርባዕተ ኣለዋ፣ ደምርወን። ጀስት ሲምፕል እንድሕር ጌርኩም ሲ ኣብዚኣን ኣብዚኣን ጥራሕ ሸሞንተ ንህልዋ። Yeah, you can just go ahead and then add it ማለት እዩ። ሕጂ ኣሕዋት ብሲምፕል እቲ ኣዝዩ ዝቐለለ ደረጃ እዩ። እዚ ከዓ ከም ናይ ዓድና ካሪክለም ኣይኮነን። ምናልባት ኣብዚ ፈተናኻ ኦንላይን እዩ፣ እቲ ትመሃሮ መስል እውን ብሓደ ካንቫስ ገይሮም እዮም ኦንላይን ዝህቡኻ። ኣዝዩ እውን ኮንቪነንት እዩ፣ ጥዑይ እዩ። ንክትፈልጥ እዮም ዝፅዕሩ፣ ንክትጋገ ፈፂሞም ኣይፅዕሩን እዮም። እቲ ፈተና ንባዕሉ እንድሕር ፈተና ሎማዓንቲ ወሃቢ ኮንካ ሎማዓንቲ ገለፂ እዮም ይውዕሉ ካብ ገሊእ ክላሳት ኣሎ። ሽዑ ምሸት ኣብ ገዛኻ መፂኻ ፈተናኻ ትወስዶ ትኽእል። ኣይነው ገሊኡ ካሜራ ዘለዎ ካልእ ካልእ ኣሎ፣ ምክንያቱ ካይትቀድሕ ካይተብል። ገሊኡ ካ ሲምፕል ዋላ ካብ መፅሓፍካ ክትሰርሖ ትኽእል ፈተናታት ኣሎ። ትምህርቲ ሲ ኣዝዩ እንታይ እቲ ካሪክለም ናይዛ ዓዲ ብሕልፊ ንክትፈልጥ ክሳብ ዝኾነ ዝፅዕር ሞር ዝኾነ ሳፕላይ ን ማቴሪያል ገይሮም ዕዮ ገዛ ብጣዕሚ እዮም ዘፅምኻ። እቲ ዕዮ ገዛ ሞር መዓት ነጥቢ ኣለዎ። ኣቴንዳንስ ንባዕሉ ነጥቢ ኣለዎ። ገሊኡ እውን ናብቲ ቤት ትምህርቲ ከይከድካ ትመሃር ኣሎ። ሕጂ ኣነ ሞስትሊ ኣይከይድን እየ ናብቲ ቤት ትምህርቲ። እዚ ድሕሪ ኮቪድ ዳርጋ ናብቲ ቤት ትምህርቲ ከይደ ኣይፈልጥን እየ ኣነ። ስቲል ክሳብ ሕጂ መሃረ ግን ኣብ ኦንላይን ኣብ ገዛ እየ ዝመሃሮ። I don't have to go there ድሕሪ ኮቪድ ኖ። ስለዚ እንተ ደሊኻ መምህር ቪዥዋል ክትርኢ ትኽእል ኢኻ። እንተ ደሊኻ ናይ ዙም መምሃራን ኣለዉ። ምስቲ ግዜኻ ምስ ስራሕካ፣ ሕጂ ንዓይ ምስቲ ስርሐይ ምስቲ ግዜ ስለ ዘይጥዕመኒ ሞስትሊ ለይቲ እየ ዝሰርሖ ናይ ትምህርተይ ኣነ እሹ። ካብ ስርሐይ ምስ ወፃኹ ለይቲ ኣይድቅስን፣ ለይቲ ክሰርሕ ኣለኒ ማለት እዩ። ሽዑ ፈተና እንተሊኒ፣ ሽዑ መፅናዕቲ እንተሊኒ፣ ሽዑ ተፃፉ። ሕጂ እንታይ እዩ ስኬጅዋል ናትካ እንድሕር ርኢኻዮ፣ this is the plan you can do ኣሕዋት። So ከቢድ ድዩ ትምህርቲ? ኣይኮነን፣ ብጣዕሚ ኣይኮነን፣ ብጣዕሚ ኣይኮነን። ኣዝዩ እምበር እቲ ዝቐለለ፣ ኣዝዩ እምበር እቲ ጥዕም። ናይዚ ውሕስነት ራእዩ፣ ናይዚ ውሕስነት it doesn't have to like ንስኻ let's say ፋይናንስ ዲግሪ ይሃልወካ፣ ካልእ ይሃልወካ፣ like ማይክሮሶፍት whatever ተመረቕ፣ you don't have to work ብዛዕባኡ እውን። ኦልሬዲ መንቋሕቋሕታ ግን ፈጢርካ ኣለኻ ንስኻ። እቲ ንዓኻ ዘድልየካ ፕላን ፈጢርካዮ ኣለኻ። So ብዙሕ ኦፖርቹኒቲ ክትፈጥር ትኽእል ኢኻ። ባዕልኻ እውን ስራሕ ከምዚ ሓፍትና ዝበለቶ ባዕልኻ ስራሕ እውን ክትፈጥር ከም ትኽእል ማለት እዩ። ንስኻ ያ BS ጥራሕ ይኣኽለኒ እንተልካ ጠጠው ክትብል ትኽእል ኢኻ። ማስተር ገብሮ ተልካ ማስተር ክትከፍል ኢኻ ገንዘብ፣ ዋላ ሓገዝ የሎን። ነተን ማስተርካ 10 ክላስ እየን ዘድልያኻ። 10 ክላስ እየን። 10 ታይምስ 3 30 ክረዲት ኣወርስ። ሲምፕል። እዚኣ ምስ ስራሕ ዋላ 2 ዓመት ይበልና። ንሱ እቲ ክላስ ከዓ ናይ ምሸት እዩ ዘለዎ። ሞስትሊ ካብ ሰዓት 8 ናይ ምሸት እዩ ዘለዎ ማለት እዩ። ግን ኦንላይን ከዓ ኣለካ እንተደሊኻ you don't have to go there። So እዚ እንታይ እዩ እቲ ከቢድ ዝገብሮ ሓወይ? እንታይ እዩ እቲ ዘይምምሃርና ሽግር ዝፈጥረልና? እንታይ ኢና ኮይንና ቤት ትምህርቲ ዘይንኸይድ? ኦፍ ኮርስ እቲ ኩሉ ማህሰይቲ ኣሎ፣ እቲ ኩሉ ኮለል ኣሎ። እዚ ኣብ ቦትኡ እዩ። እዚ ዘይከሓድ ማህሰይቲ ኣለና፣ ንፈልጥ ኢና። ኩልና ብልብያን ብባሕሪ እናመፂና ማለት ክንደይ ተሃሲና ኢና። ግን እሱ እንዳተቐንዘንና ክንነብር ኣይንኽእልና ሙሉእ ዕድመና። ወለድና እኮ ኢሎም እዮም፣ 7 ዓመት ካይመሃሩ 70 ዓመት ይድንቁሩ። በቃ ይድንቁሩ እያ እኮ ላዕሊ ኣፋ። ስለዚ ንሕና ካብዚ ጉዳይ ክንወፅእ እንድሕር ኮይና we have to go to school። በቃ ሲምፕል ወርድ ክንመሃር ጥራሕ እዩ ዘለና። ኦኖ ዲግሪ ደልኒ እዎ ካልእ ሜላታት ፍጠር። ዲግሪ እንድሕር ዘይደሊኻ ሞያዊ ፍጠር። ብቕዓት ኣለካ እኮ ንስኻ። ቋንቋ እኮ የድልዮ ንዕኡ እኮ። Whatever ሲ ሓንጎልካ ዘስፍሓሉ ነገር ጥራይ ፍጠር ንስኻ። ኣይደለኻን ማስተር ዲግሪ ገለመለ ጥራይ ሞያኻ ኣጽንዕ። ተምሃር፣ ፍለጥ። ኩሉ ይደልን እየ። ኣንቢብካ ክትምዕብል ትኽእል ኢኻ። ኣንብብ መጽሓፍትኻ። ከመይ ዝበለ መጽሓፍቲ ኣንብብ። ኦኬ፣ ኣንብብ። ኣንቢብካ መጽሓፍቲ ሰርቲፋይ ክትኮነሉ ስለ ዘይትኽእል ቁሩብ ሽግር ኣሎ ናይ መጽሓፍቲ ምንባብ። መጽሓፍቲ ኣንቢብካ ሰርቲፋይ ክትረክብ ኣይትኽእልን። መጽሓፍቲ ኣንቢብካ ፍልጠት ክትረክብ ትኽእል ኢኻ። ዘን ሽዑ በቲ ፍልጠት ባዕልኻ ከዓ ስራሕ ክትፈጥር ትኽእል ኢኻ። If you are smart enough። Whatever it is፣ ፍልጠት ዘድሊ ሓንጎል እዩ ዘድሊ። ሎሚ ትሪእዎ ኣለኹም ነገራት ናበይ ሽፍት ይገብር ኣሎ? ናብ ቴክኖሎጂ ነገራት ሽፍት ይገብር ኣሎ። ንብምሉኡ ዋላ ንሕና ሕጂ ክንደይ ዓመት ተማሂርናዮ በዚ ፋይናንስ በል እዚ መፂኡ AI መፂኡ ኩሉ ክሰርሖ እዩ ስራሕ። ግን that's okay, we can operate still። ኦፕሬት ክንገብረን ንኽእል ኢና ንዐን ማለት እዩ። ከነንብቦ ንኽእል ኢና፣ እቲ ቋንቋ ክንሰምዖ ንኽእል ኢና፣ እቲ እንግሊሽ ክንመሃሮ ንኽእል ኢና። ምስአን ዋላ ምስአን ጭርጭር ኣይትብል እምበር ምስአን ሲ ኣትሊስት ኣለካ ክትነብር ትኽእል ኢኻ ማለት እዩ። So እዚኣ እታ ናይ 4 ዓመት ናይ 5 ዓመት ለውጢ ኣብ ህይወትካ እንዳሰራሕካ ስጋብ ፋዱስ እዘን ክላስ ክትውድእን ትኽእል ኢኻ። ካብ ፋዱስ ኣብ ገዛኻ መፂኻ ከዓ ካብ ሰዓት 1 ድዩ ካብ ሰዓት 2 ጀሚርካ ስጋብ ሰዓት 11 ከዓ 8 ሰዓት ከዓ ክትሰርሕ ትኽእል ኢኻ። 8 hours ብዘይ ምቁራፅ ትሰርሕ ትኽእል ኢኻ። እዚ ብዝያዳ ኣብ ሓድሽ እንድሕር ኮንካ ወይ እውን ቆልዑ ስድራ እንተዘየልዮምኻ እቲ ተመራፂ ኣብ ቆልዓ ኣብ ስድራ ኣብ ገለ እንድሕር በፂሕካ ክኸብደካ እዩ። እንታይ ኢኻ ትገብሮ ሽዑ? ከም ደስ በለ እንታይ ትገብር? ኢንስተድ ኦፍ ኣርባዕተ ክላስ ትኸይድ ሓንቲ ክላስ ውሰድ ሽዑ። ታእቲካ ዋላ ዓመታት ዘይወስድ እንታይ የምፅኦ? ድሕር ቆልዑ ኣልዮምኻ ስድራ እንተልዮምኻ ካልእ ካልእ እንድሕር ሓላፍነት ብዙሕ ኣለካ ኮይኑ ክልተ ክላስ ውሰድ ኣብ ሰሚስተር። ኣብ 4 ዓመት ትውዳእ ዝግባኣካ እታ ዲግሪ ድያ እታ ማስተር፣ ዋላ እታ ማስተር ኣብ 2 ዓመት ትውዳእ ዝግባኣካ ዋላ ኣብ 3 ዓመት ትወዳእ። እንታይ ሽግር ኣለካ እዛ? ምክንያቱ ስድራ ኣለውካ፣ ሓላፍነት ኣለካ፣ ትሰርሕ ኣለካ፣ ቴክ ኬር ትገብር ኣለካ ፋሚሊኻ ማለት እዩ። ስለዚ ትምህርቲ ዝመስሎ የለን። This is simple term ክሳብ ዝኾነ እወ ተምሃር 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 ማለት ከምዚ ንካልእ ኣይኮነን። ብሕልፊ ከም ሕብረተሰብ ንሕና ክንመሃር ኣለና። እቲ ናህና ስትራተጂ ወይ ከዓ ናህና ኤዱኬሽናል ሌቨል ታሕቲ እዩ፣ ኣይማዕበልናን። ኣብዚ እንድሕር ዓብዪ ወድኻ ለሰይ ኣብዚ ኣሎ ሓደ ወዲ ኣብዚ ተወሊዱ ንበሎ፣ ኣብዚ ተወሊዱ እንድሕር ኮይኑ እቲ ቆልዓ ዘይተምሃረ እውን ኣይትብሎን ኢኻ ፅባሕ ንግሆ። ሃይ ስኩል እንድሕር ወዲኦም that's okay, they are ነቲ ኮምፒውተር ከም ድላየቶም ይገብርዎ ኣለዉ። ቋንቋ ፈሊጦም ኣለዉ፣ ምስ ላንጓጅ ዓብዮም ኣለዉ። ንሕና ግን ራእዮ ወላ ተማሂርና ንሕና ፅፉፍ ከምኦም ክንዛረብ ኣይንኽእልን፣ ፅፉፍ ከምኦም ክንፅሕፍ ኣይንኽእልን። ስለ how the hell we are ከመይ ኢና ክንገብር ደኣ ሽዑ ኣብቲ ናብራ ኣብቲ መነባብሮና ኣካየደና? በቃ ክንመሃር ጥራሕ እዩ ዘለና። ንሕና ዕድል ኣይገበርናን ኣብዚ ኣይዓበናን፣ ራይት? ምዚ ሲስተም ንጋጮ ኣለና። So ብዚኣ ሄልካ ጀሚርካ ተማሂርካ 5 ዓመት ዲኻ ወዳእልካ 6 ዓመት ብልጫ ትኸይድ ማለት እዩ። ንወድኻ ግን ሃይ ስኩል እንድሕር ወዲኡ ዲግሪ ክህልዎ ኣሎ፣ ማስተር ክህልዎ፣ that's okay። ነገራት ይቕየር እዩ ዘሎ ኣሕዋት። Like ዲግሪ ሪኳየርመንት ዘይገብር ነገር እዩ ዝመፅእ ዘሎ። ናይ እንድሕር ሃይ ስኩል ወዲኦም 6 ማንስ ከይዶም ብዛዕባ ሓደ ናይ ቴክኖሎጂ እንተተፅኒዖም ከምቲ ዲግሪ ዝተምሃረ ማስተር ዝተምሃረ ክኽፈሉ ይኽእሉ እዮም ገንዘቦም። Already you have the capacity ኣለዎም። They know ብዛዕባ ኩሉ እቲ ቴክኖሎጂ ፈሊጦም ኣለዉ። ኣብቲ ዘለዎ ዓዲ ዓብዮም ኣለዉ። ንሕና ግን ኣዳልት ኮይና መፂና ያ የለን። ቋንቋና ኣብዚኣ ኣይጠቕመናን እዩ። ትግርኛና ኣብዚኣ ክጠቕመና ኣይክእልን፣ ወላ ሓንቲ ከስራሓና ኣይክእልን። ኩልና ንፈልጦ ማለት እዩ። ቋንቋና ኣብቲ ዓድና ጥራሕ ሓሰር ኣብቲ ዓድና ከማን ንሕና ሰደድ እንዳምፃና ኢና ንነብር። ኣትሊስት ባዕልና ነገራት ክንፈጥር ተዘይክእልና ባዕልና ምስ ፈጠርና ምናልባት ቋንቋና ሃይ ክኸይድ ይኽእል እዩ። ኪንኡ ግን we are ንሕና ዲፐንደንት ኢና፣ ኢንዲፐንደንት ኣይኮንና። ስለዚ ናይዚ ሓፍትና ኣዝዩ መሃሪ ነይሩ። ብኡ መዳየ ንእሽተይ እዚኣ ክሕውሳ ስለ ዘለኒ እታ ብዛዕባ ኤዱኬሽን ሓፈሻዊ ገሊፅናያ። ተመላኢ ኣሕዋት ምናልባት እሱ ይመስል። And then thank you so much። ካብዚ ክንቀንእ ክንመሃር ኩሉ ሻዕ ዝቅድስ ቅንኢ ዝበሃል ብጣዕሚ ከቕንኣና ክኽእል ኣለዎ። ክንቀንእ ክንክእል ኣለና። Very simple። ነዚ በቃ መስኻሲ እንዳሰራሕካ ህይወትካ እንዳገበርካ ገለገ እንዳገበርካ ኩሉ ሻዕ ክትነብሮ ትኽእል ኢኻ፣ ክትከዶ ትኽእል ኢኻ። ሲምፕል። ኣነ ኩሉ ሻዕ ዝብለ 2012 ክላስ ጀሚረ ክሳብ ሕጂ ይኸይድ ኣለኹ። ራእዩ ኣሕዋተይ፣ ገይን ትገብር ኣለኹ፣ መዓት ዝኾነ ገይን ይገብር ኣለኹ፣ መዓት ይፈልጥ ኣለኹ። ስቲል ከማን the more you go ብዙሕ ምስ ከድካ ኢኻ ከማን ብዙሕ ነገር ከም ዝተርፈካ ትፈልጥ፣ ብዙሕ ነገር ከም ተርፈካ በቃ ትፈልጥ ማለት እዩ። ስለዚ ያ ዌልካም፣ እቲ ኤዱኬሽን most important። Thank you። እዚኣ ክትነዊሕ የብላን መስለኒ። ብዙሕ ርእይቶ ኣይክህልወናን ወይ ላይፍ ስለ ዝፈትዮ እምበር ያ። ተስፋ ጀሚርካ ኣለኻ ዳ ክጅምር እዮም ኣጆኻ ተስፋ። Anyway, thanks guys, thanks Ray and Ray, and then yeah, God bless you everybody and thanks for being here. I'll see you tomorrow ምስ ካልእ ፕሮግራም ማለት እዩ። Thank you። ንዓ ግን ፕሊስ ኣብቲ ናታ ኤሪ ካምፕ ቲቪ ኢልኩም give her a motivation and then give her to ናይቲ ሚስ ምርጫ ዝበሃል ካብ ምምራፃ ማለት እዩ። Thank you. All right, I'll see you in next program. Bye bye.